ሰላም ሰላም ተኸታተልቲ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለትን መሳጢትን መምሀሪትን ዝበልክዋ ብወዲ መምህር ዝተፃሓፈት ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ፅንሑ። ሰናይ ምክትታል። ሎሚ ካሊእ ሰብ ኣለኹ። ኣብ ስደት ሓፂር ኣይገበርኩን። ኣብታ ናይ መጀመርታ ስራሕ ዝጀመርኩላ ሕሞት ዝገጠመኒ ግን ገለ ክብለኩም። ቋንቋ ናይዚ ዝነብረሉ ዘለኹ ሃገር ኣብቲ መጀመርታ ዝኣተኹሉ ከምቲ ዝድለ ስለ ዘይለመድክዎ ቋንቋ ብዙሕ ዘይሓትት ስራሕ ከናዲ ጀሚረ። ብዝኾነ ኣብቲ ግዘ ንዓይ ዝኾነኒ ስራሕ ዝበልክዎ ድማ ረኺበ። እታ ናይ ትማሊ ስራሕ ድማ ሎሚ እዚ ዝደለኽዎ ደረጃ ኣብፂሓትኒ ኣላ። ስርሐይ ናይታ ዝነብረላ ዘለኹ ከተማ ናይ ፅሬት ሰራሕተኛ ማለት ጎደናታት እታ ከተማ የፅሪ ካብ ዝጅምር ነዊሕ ኣይገበርኩን። ግን ኣብ ናይ ስራሕ ግዜያተይ ከለኹ ካባይ ብዕድመ ፅቡቕ ገይሩ ዝዓቢ በቲ ዝሰርሐሉ ዝነበርኩ ከባቢ ምስ ተንቀሳቐሰ ጎፍ ንጎፍ ንራኸብ። ምስ ረኣየኒ ብኣይ ከም ዘይተሓጎሰ ኣብ ገፁ ገለ ምልክት ወሲደ ናባይ ብምቕራብ ድማ "ሓበሻ ዲኻ?" በለኒ። "እወ፣ ኣይተጋገኻን፣ ሓበሻ እየ" መለስኩሉ። ሕቶኡ ቀጸለ። "ኣብዚ ትሰርሕ ማለት ድዩ?" ክብል ጠየቐኒ መሊሱ። "እወ፣ ኣብዚ እየ ዝሰርሕ" በልክዎ። መሊሰ ኩሉ ነገሩ ክዕዘቦ እንተለኹ ከምዚ ብዙሕ ትካላት ዘዋፍር ደኣ እምበር ካልእ ኣይመሰለንን። ኣነ እውን ኣብቲ ትካሉ ንዝሓሸ ስራሕ ክቖጽረኒ እዩ ደልዩ ዝኸውን ብምባል ተስፋ ገበርኩ። ሕቶኡ ቀጸለ። "ኣንታ ክንደይ ትሓምቕ ኢኻኸ? እዚ ናይ ጽሬት ነዞም ጸለምቲ ወይ ድማ ኣፍሪካውያን ዘይትገድፈሎም? ግን ኣፍሪካዊ ጸሊም ምዃኑ ዝረስዐ ዶ ይመስል? ኣነ እውን ከምኡ እየ ዝብል ዘለኹ" ክብል ዘረባ ቀጸለ። "ኣነኸ ኣፍሪካዊ ዶ ኣይኮንኩን? ስለምንታይ ኢኻ ግን እዚ ስራሕ ከም ዘይምልከተና ትዛረብ ዘለኻ?" በልክዎ። ብዝኾነ ኣሕፊርካና፣ ኣዋሪድካና። ሓበሻ ከምዚ እዮም ዝሰርሑ ክተብለና ኢሉ ሕማቑን ጽቡቕን ተዛሪቡ ገዲፉኒ እልይ በለ። ብጣዕሚ ገሪሙኒ። ብዝኾነ ካሊእ መዓልቲ ንዝፈልጥዎ ሰባት እንተሓተትኩ እዚኣ ኣይደልያን፣ እዚ ስራሕ እዚ ኣነ ኣይሰርሖን እንዳበለ ነብሱ ብትዕቢት መን ከማይ ዝብል ምዃኑ እቲ ሓቂ ካብ ቀረብቱ ረኺበዮ። ኣነ ግን በቲ ንሱ ተዛረቦ ሕማቕ ዘረባን ትዕቢትን ዝተሓወሶ ቃላት ከይተዳሃልኩ እቲ ቋንቋ ከም ሰበይ ክዛረብ ጀሚረ። ካብ ናይ ጽሬት ስራሕ ናይ ሓንቲ ከተማ ኣብ ዝሓሸ ትካል ተቖጺረ ጽቡቕ ህይወት ይመርሕ ኣለኹ። ሰብ ሰብ ኮይኑ ሰሪቑ፣ ኣታሊሉ፣ ሓስዩ ገንዘብ ኣየምጽእ ደኣ እምበር ካብቲ ፍረ ረሃጹ ኣፍሲሱ ዝረኽቦ ገንዘብ ዓብዪ ሓጎስ እዩ ዝፈጥረሉ። ስራሕ ክብረት እዩ። እንታይ ዓይነት ስራሕ ግን ብዘየግድስ ንስኻ ትኣምነሉ ስራሕ ጥራሕ ይኹን። ናይ ሓጎስ መዓልቲ ይግበረልኩም። ሰላም ሰላም ተኸታተልቲ ናይ ማኪ ሚድያ፣ ካብዛ ዛንታ ተማሂርኩምላን ተመሲጥኩምን ከም ዝነበርኩም ተስፋ ይገብር። ንሎማዓንቲ ሒዘልኩም ቀሪባ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።